أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس عادو أملاك أمين سلام እግዚአብሔር አምላክ መስኩላትኩም ይኹን ህዝበ ክርስቲያን ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘላለም ንዑ ይኹኖ ከምኡውን ነታረርተ ሊና ቅድስተ ቅዱሳን ንጽሕተ ንጹሃን ዝኾነት ወላዲት አምላኽ ወላዲት ቃል ቅድስት ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳና እግዚአብሔር አምላኽና ብዘኽበሮም መጠን ከከም መዓርጎም እግዚአብሔር አምላኽ ብዛሃቦም ቃል ኪዳን ክብርን ምስጋናን ዘላለም ንዖም ይኹን አሜን። 24 ታሕሳስ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ድማ ክድሕኑ አሜን። ክብረ በዓል ልደቶም ናይ አቡነ ተክለ ሃይማኖት እዩ። ንኹልኩም አመንቲ ተረዳእነት ሓድሽ ሐዋርያ ብርሃን ዘኢትዮጵያ ብጽእዎ ቅዱስ ጻድቅ አቡነ ተክለ ሃይማኖት ዘመነ ሰላምን ረሃዋን ዘመነ አምልኾትን አገልግሎትን ይግበረልና በረኸትን አማላጅነትን ናይ ቅዱስ አቦና አቡነ ተክለ ሃይማኖት ምስኩላትና ይኹን። እንኳን ናብ ክብረ በዓል ዕለተ ልደቶም በሰላም አብጽሐኩም ንኹልኩም አመንቶም ኣብ ትኸድዎ ይምራሕኩም ብድሕረኩም ይከተልኩም ብየማን ጸጋምኩም ከይትወድቁ ድማ በክንፊ ጽላለም ይሓልውኩም። ዓመታዊ ክብረ በዓል ናይ አቡነ ተክለ ሃይማኖት እዩ። 24 መጋቢት ተጠኒሶም 24 ታሕሳስ ተወሊዶም በዛለማዓንቲ በረኸቶምን ረድኤቶምን ምስኩላትና ደቂ ተዋህዶ ደቂ ተክለ ሃይማኖት ይኹን ዝተባረኸን ዝተቀደሰን መዓልቲ ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለከ ተክለ ሃይማኖት መናኒ አሰረ ወንጌል ደጋኒ ቁርባን ከሰ አባ ዘም ቁርባና በልዘይሰኒ አባ አባ ዘሰአልኩ ከስማኒ ወአባ በሰማያት ወለት የበለኒ አሜን። ኣብ ሰማያት ደቂ ይበልና አቡነ ተክለ ሃይማኖት። አቡነ ተክለ ሃይማኖት ካብ አቦኦም ጸጋ ዝኣብን ኣዶኦም እግዚአብሔርን ብዕለት 24 ታሕሳስ ተወልዱ። ቅድሚ ንአቡነ ተክለ ሃይማኖት ምውላዶም እዞም ወለዲ እዚኦም ሕሪ ኮይኖም ንዕዮኦምን ንኣምላኾምን ዘስምር ከም ናይ ሃናን ኢያቄምን መዕረፊ ኮይኖም ዓይኖም ዝኸውን ውላድ ክህቦም ብንብዓት ኣሰንዮም ኢልሙኑ ነበሩ ወለዶም። ብሕልፊ በዓል መልአክ ቅዱስ ሚካኤል ወወርሒ ካህናት ድኻታትን ነዳያንን ዓዲሞም የብልዕዎ ነበሩ። ሓደ ጊዜ ሞቶሊሚ ዝተባሃለ ከሓዲ ንእግዚአብሔር ምስ ብዙሓት ደቂ ዓዳ ማሪኹ ወሰዳ እሞ መልክዐኛ ብምንባራ እዚ ንጉስ ምስ ረኣያ ኣብ ልዕሊ እተን 10 ኣንስቱ አንጊሱ ኣብቲ ንጣዖት ዝስዋዓሉ ቦታ ክወስዳ መዓልቲ ቆፀረ። ቅድሚኡ ግና ልብሲ ንግስቲ ኣልቢሶም ከጽንሕዋ ኣዘዘ። እግዚአብሔር ግን ን8 መዓልቲ ዝኣክል ምግብን ድቃስን ኣቢዋ
بنمعات ناب أملاخ صليتن نقدس ميكائيل وانت محسنتن كون دما بفقاد እግዚአብሔር ቅዱስ ሚካኤል ፈሊዩ ነጢቁ ናብቲ ዝዓጥን ዝነበረ ካህን ሰብኣያ ጸጋዛብ ኣብጽሓ ካህን ጸጋዛብ ዓጢኑ ምስ ወድአ ብልቡ ጓል ነገስታት ትመስል ኢሉ እንደሓሰበ እንከሎ እግዚአብሔርያ ልብሰ ንግስና ኣውጽያ ሰበይቱ ምዃና ነገረቶ በሐንሳብ ኮይነም ድማ ናምላኽ አመስግኖም ናብ ቤቶም ተመልሱ እነሆ በታለይቲ ዓምደ ብርሃን በጎኑ ከዋክብቲ ከቢቦም በሕልሚ ተራእዩ በታዕለት 24 መጋቢት አቡነ ተክለ ሃይማኖት ተጸኒሶም 24 ታሕሳስ በዚለማዓንቲ ድማ ተወልዱ በረከተ ምሕደረና ድሕሪ 3 መዓልቲ ድማ አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ቅዱስ ኢሎም አመስገኑ አቡነ ተክለ ሃይማኖት ኣብ 7 ዓመት ዕድሚኦም መዝሙረ ዳዊትን 81 መጽሐፍትን ምስተምሃሩ ካብ ጳጳስ አቡነ ቄርሎስ ማዕረገ ዲቁና ተቀበሉ ኣብ ቤተ ክርስቲያን ምስ አቦኦም እናገልገሉ ከለው ሓደ ጊዜ ምስ መታዓቢቶም ከሃድኑ ንበረኻ ወፈሩ ከምቲ ጎይታናን አምላኽናን መድኃኒናን ኢየሱስ ክርስቶስ ንሐዋርያት ዓሳ ክገፉ ከለው ንስኹም ዓሳ ዘይኮነስ ንሰብ ክትገፉ ሰዓቡኒ ዝበሎም ንአቡነ ተክለ ሃይማኖት ካ ንስኻ ሃዳናይ ነፍሳት ክትከውን ኢኻ በሎም ከምኡውን ከምቲ እግዚአብሔር ንያዕቆብ ስምካ እስራኤል ይበሃል ዝበሎ ንአቡና ተክለ ሃይማኖት ድማ ድሕሪ ሕጂ ስምካ ፍስሐ ጽዮን ዘይኮነስ ተክለ ሃይማኖት ይበሃል ኢሉ ባሪኹ ሲመት ሐዋርያውነት ሃቦም በዚ ድማ ሐዲስ ሐዋርያ እንዳተባሃሉ ይጽውዑ አቡነ ቄርሎስ ቅድስናኦም ርእዮም ድማ ሊቀ ካህናት ክኾኑ ሸየምዎም ሓደ ጊዜ አቡነ ተክለ ሃይማኖት ንስብከተ ወንጌል ኣብ ሐዋርያዊ ጉዕዞ እንከለው ኣብ ሓንቲ ሰይጣን ዝሓደራ ኦም ዘምልኹ ህዝቢ ዘለዋ ከተታ ትበሃል ቦታ ኣተው አቡና ነቲ ሰይጣን ኣብ ቅድሚ ህዝቢ አለፋሊፎም ከምትኪ ኣብነንዎ እቲ ህዝቢ ድማ ብዓውተ አምላኽ ናይ አቡነ ተክለ ሃይማኖት ንኣምን እናበሉ ኩሎም ተጠመቁ አቡነ ተክለ ሃይማኖት ኣብ ዝኣተውዎ ዓዲ እናኣመኑ እናኣጥመቁን ተኣምራት እናገበሩን ነቲ ህዝቢ ካብ አምልኾ ጣዖት ናብ አምልኾተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቅ መለስዎም አቡነ ተክለ ሃይማኖት ኣብ ጊዜ እርጋኖም ማለት የማን ጸጋም ምንቅስቃስ ክደኽሞም ከም ዝደለየ ምስራዩ ኣብ በዓቲ ከይወፁ ንነውሕ ጊዜ ይጽልዩ ነበሩ ምግቢ ማለት አቁጽልቲ ኣብ ሰናብቲ ጥራሕ እናበልዑ ፀሓይ ኮነ ንፋስ ከይረአዩ ኣብ በዓቶም ተዓጽዮም ምስጸለዩ ካብ ብዝሒ ድኻምን ጠጠው ምባልን ድማ ሓንቲ እግሮም ተቆርጸት እንተኾነ ከይቋረጹ ብሓንቲ እግሮም ን7 ዓመት ጸሎቶም ቀጸሉ ኣብዚ ጊዜ እዚ እምበኣር ጎይታናን አምላኽናን መድኃኒናን ኢየሱስ ክርስቶስ ንኣዴና ቅድስት ድንግል ማርያምን ኣላፍ መላእኽትን ነቢያትን ሐዋርያትን ኣኸቲሉ ቃል ኪዳን ሃቦም ቃል ኪዳንም ድማ ከምዚ ይብል ብስምካ ዝክር ዝገበረ ቤተ ክርስቲያንካ ዝሰርሐ መባእን ካልእን ዝተፈላለየ ብስምካ ጽቡቕ ዝገበረ ናይ ዘለዓለም መንግስተ ሰማያት ከውርሰ እየ ኢሉ ስዒምዎም ንሰማይ ዓረገ አቦና አቡነ ተክለ ሃይማኖት ድማ ዕለተ ዕረፍቶም ከም ዝበጽሐ ፈሊጦም ነቶም ደቆም ድማ ሓደራ በልዎም ኣብ ክንደኦም ከዓ ኤልሳ ዝበሃል ሸመሎም 99 ዓመትን ሓደ ወርሕን 10 መዓልትን ዕድመ ምስ ገበሩ ብዕለት 24 ነሓሴ ጎይታና ኢየሱስ ክርስቶስ ተገሊጹ ድኻምካን ገድልኻን ኩሉ ተቐቢለዮ እየ እሞ ዕረፍትኻ ኣኺሉ እዩ እናበሎም ነፍሶም ካብ ስጋኦም ተፈልየት መላእኽቲ ድማ ክቡር ሞቱ ለጻድቅ በቅድመ እግዚአብሔር ሞት ጻድቅ ኣብ ቅድመ እግዚአብሔር ክቡር እዩ ዘጸመወ በሃለየ ይሃሉ ለዝልፉ ኣብ ዓለም ዝጸመወ ንዘለዓለም ይነብር ስብሐት ለእግዚአብሔር በሰማያት ወሰላም በምድር ምስጋናን እግዚአብሔር ኣብ ሰማያት ሰላም እውን ኣብ ምድሪ ይኹን ኣብ መንጎ ደቂ ሰባት ኢሎም እናዘመሩ ተቀበልዎም ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ 7 ኣኽሊላት ሃቦም ንሳተን ድማ ምእንቲ ሃይማኖት ዘቕንዐ ምእንቲ ከም ሐዋርያት ዜርካ ምስባኽካ ምእንቲ ክዕወት ደምካ
ጣዖት ስለ ዘፍረስካ ኢየሩሳሌም ስለ ዝነገድካ ምእንቲ ስብረት ዓጽምኻ ምእንቲ ድንግልናኻን ንጽህናኻን ከምዚ ኢሉ ናብ ዘለዓለማዊ ዕረፍቲ ኣእተዎም። እግዚአብሔር አምላክ በጸሎትን ቃል ኪዳንን አቡነ ተክለ ሃይማኖት ሐዋርያ ይሐልወና። አሜን አሜን። በረኻቶም ይሕደረና። አባ ፊሎንጎስ እዚ ቅዱስ ድማ አቀዲሙ ጓል ተመርዒዩ ሓደ ውላድ ወለደ። ድሕሪኡ ሰበይቱ ሞተት። ንሱ ድማ ድሕሪኡ ናብ ምንኩስና ልብሲ ለቢሱ ናይ ምንኩስና ልብሲ ለቢሱ ዓብይ ተጋድሎ እንዳተጋደለ ነበረ። ስለ ቅኑዕ ተጋድሎኡን ስለ ትሩፋቱን ኣብ አገልግሎት ድማ ስለ ምጽማዱን ኣብ ሃገር አንጾኪያ ሊቀ ጳጳሳት ምእንቲ ክኸውን እግዚአብሔር መረጾ። ኣብ ዝተሾመ ጊዜ ድማ ንናይ ክርስቶስ ምእመናንን ብጽቡቕ ኣተሓላልዋ ሓለዎም። ካብ አርዮሳውያንን ካብ መቅዶንዮስን ካብ ሰባልዮስን ነጠቕቲ ተኻሉ ብዝግባእ ሓለዎም። ኣብ ናይ ሊቀ ጵጵስንኡ ናይ ሽመት ወቅቲ ድማ ኣነባብራኡ ከም ናይ መላእኽቲ ገበረ። ስሙር ዝኾነ ገድሉ ፈጺሙ ድማ በዛ ዕለት ብሰላም ዓረፈ። ረድኤት በረኸቱ ይሕደረና። ብጸሎቱ ድማ መድኃኔ ዓለም ክርስቶስ ይመሐረና። ቅዱስ አግናጢዮስ ሐዋርያዊ ሊቅ ሐዋርያዊ ጳጳስን ሰማዕትን ቅዱስ አግናጢዮስ ገና ብቆልዕነቱ ጎይታናን አምላኽናን መድኃኒናን ኢየሱስ ክርስቶስ ዝረአየ ባዕሉ ጎይታና ትንቢት ዝተዛረበሉን ማቴዎስ ምዕራፍ 18 ፍቅዲ 1 ድሕሪ ናይ ጎይታ ዕርገት ድማ ንሐዋርያት ዝተኸተለ ኣቦ እዩ። ጎይታ ክዓርግ ከሎ ወዲ 5 ዓመት ህፃን ስለ ዝነበረ ንልዕሊ 36 ዓመታት ንሐዋርያት ኣብ ቤተ ክርስቲያን ኣገልግሊ እዩ። ዕድሚኡ ናብ 40ታት ምስ በጽሐ ኢየሩሳሌም ኣብ ዝጠፍኣትሉ ዓመት ድማ ብ70 ዓመተ ምህረት ንሱ ናይ አንጾኪያ ሊቀ ጳጳሳት ኮይኑ ተሾመ። አቀዲሙ ካብ እግሪ ወንጌላዊ ቅዱስ ዮሐንስ ምስጢርን ፍቅርን ስለ ዝተፈለየ ሰብ ነበረ። ቅዱስ አግናጢዮስ ካብ አንጾኪያ እናተለዓለ ንምድሪ ኤስያ እውን ብወንጌል ዕርፊ መስቀል ሓረሳ። በአካል ንዘይበጽሖም ድማ መልእኽቲ ብክታብ ይምህሮም ነበረ። በአካሉ እኳ ምንም ብጾምን ብጸሎትን ብብዙሕ ድኻም ዝተቐጥቀጠ እንተኾነ ግርማኡ ዘፍርሕ ነበረ። ድሕሪ እዚ ኩሉ ነገር ናይቲ ወቅቲ ቄሳር ጠራብሎስ ሒዙ ኣሳቅዩ በአንበሳ ኣብልዖ። በዚ ምክንያት ድማ ምጡ ንኣንበሳ ዝተዋሃበ እናተባሃለ እዩ ዝጽዋዕ። በረኸት ረድኤቱ ይሕደረና። አሜን። ቅድስቲ አስቴር እዚኣ ቅድስቲ እያ። እስራኤል ኣብ ምርኮ ባቢሎን ከለው ዝነበረት ኣቦኣ አሚናዳብ ብዘይ ምንባሩ ብኢድ ሓውባኣ ሞርዶክዮስ ዝዓበየት ብጣዕሚ ጽብቕቲ ብምንባራ ናይ አርጤክስስ ሰበይቲ ንግስቲ ንምዃን ዝበቕዐት ንርእሳ መስዋዕቲ ጌራ ንወገናታ አይሁድ ካብ ሞት ዘትረፈት ንመርዶክስዮስ ክብሪ ንአማሌቃዊ ሓማ ድማ ስቕለት ዘፍረደት እግዚአብሔር ሞገስ ዝኾና ኣደ እያ። ሎሚ ዕረፍታ በረኸታ ይሕደረና። ብጸሎታ ድማ መድኃኔ ዓለም ክርስቶስ ይመሐረና። አምላክ ቅዱሳን ንፈተውቱ ብዘጽንዓሎም ቅዱስ መንፈሱ ንዓና እውን የጽንዓልና። አሜን። ካብ በረከቶም ድማ ይክፈለና። አሜን። ታሕሳስ 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አቡነ ተክለ ሃይማኖት፣ ቅዱሳን ጸጋ ዘአብን እግዚአብሔርያን፣ ቅዱስ አግናጢዮስ ሐዋርያ፣ ቅድስቲ አስቴር፣ አባ ፊሎስ ሊቀ ጳጳሳት፣ አባ ጳውሊ ጻድቅ፣ ጻድቃን ቅዱሳን ዘከዲህ። ወርሓዊ በዓላት ድማ ቅዱስ ቶማስ ዘመርዓስ፣ አቡነ ዘዮሐንስ ጻድቅ፣ ዘካቢጦስ ጻድቅ ኤጲስቆጶስ፣ ቅዱስ አብላሪዮስ ዓቢ፣ 24 ካህናተ ሰማይ ሱራፊኤል፣ ቅዱስ አባ ሙሴ ጸሊም ኢትዮጵያዊ፣ ቅድስቲ ክርስቶስ ሳምራ። አሜን አሜን አሜን። ብበረኸቶም መድኃኔ ዓለም ይምሐረና። ጸሎቶም ይርዳአና። ናይ ኩሎም ቅዱሳና ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎት ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። አሜን።
ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ታረመልኝ አሜን። ወስብሐት ለእግዚአብሔር ወለወላዲቱ ክቡር አሜን አሜን ለይኩን